دري يودقهم نእግዚአብሔር በምሳው ዘምሩሉ አምላኽና ውዳሴ በመሰንቆ ዘምሩሉ ነትን ሰማያት በደመና ዘጎሉ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘብቁል ነቲ እንስሳን ዝመለሉ ጨጫዊት ኮኻትን ዝምግብ ዘምሩሉ ንሓይሊ ፈረሳይ በህጎም በእጋር ሰባይ ሕጎስን እግዚኣብሔር በቶም ዝፈርህዎ ንጸጋውን ዝጽበዩ ይሕጎስ መሃራር ማዕጽኺ ኣጽኒዑ ደቅኺ ኣብ ማእኸልኪ ባሪኽዎም እዩሞ ኢየሩሳሌም ንእግዚኣብሔር ኣመስግኒ ወፅዮን ንኣምላክ ወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቀልጢፉ ይጎይ ንበረድ ከም ጸምሪ ይህብ ንኣሳሓትያ ከም ኣምኽሽቲ ይብትኖ በረዱ ከም ርፍራፍ ይድርብዩ ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ መማያቱ ውሕዙ ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝከቶ ኣይገበረሎምን ፍርድታቱ ኸ ኣይፈለጡን ሃሌሉያ አሜን ሃሌሉያ። መዝሙር 148 ሃሌሉያ። እግዚአብሔር ካብ ሰማይ ኣመስግንዎ ኣብ ኣርያም ኣመስግንዎ ኩልኩም መላእኽቲ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብሩሃት ኮባኸብቲ ኣመስግንዎ ኣቱም ናብ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሶ ኣዚዙ እዩ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገባላትን ባሕርን መዓሙቕን ኩልኩም ኣቱም ሓውን በረደን ኣሳሒታን ግመን ቃሉ እተስልጡ ሆብላን ኣቱም ኣኽራን ኮራብትን ኩልኩም ፈረይተ እዋምን ጽሕደታትን ኩልኩም ኣራዊትን ኩላትኩም እንስሳ ለመም እትብሉን ነፈርተ ዕዋፍን ነገስታት ምድርን ኩላኻትኩም ኣህዛብ መሳፍንትን ኩላኻትኩም ፈረዲ ምድርን ኣጓብዝን ጎራዝትን ዓበይትን ምስ ንኣሽቱ ስሙ በይኑ ልዑል እዩ ግርሞ ኣብ ልዕሊ ሰማይ ምድርን እዩ እሞ ንስም እግዚአብሔር የመስግንዎ ንህዝቡን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቑፎ ንኣምላኽም ከም ዝናበለ ባረኾ ወጎይታ ኢደትና ዛብ ምግላፅ ብርሃን ነዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ዝዘረበኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣሎና ኣሜን ክፍልታት ጸሎት እንሆ ቅድሚ ትቁንዕ ፍራደ ክቐውም ተዳልየ ኣለኹ ተኣምግጋይ ዝሓለፈ ዕድመይ ንኹነንየን ንፍርድን ብቑዕ ስለ ዝኾነ በብዛ ሓጢኣተይ ርዕድንን ቅጥቀጥን ኣለኹ ግን ከነብሰ ገና ኣብ መሬት ትነብር ካባሃለኹ ዝተነስሒ ምክንያቱ መሬት ኣብ መቓብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንስእኪ ናብ መድሕንኪ ብንስሓ ወኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሃት ለኣብ ወልድ ወመንፈስ ቅዱስ ቀጽል መዋዕል ሰብ ዘይውዳእ እዛ ዓለም እዚ ከዓ ንዘለዓለም ዝነብር እንተ ዘይከውንሲ ነብሲ ንጹር ዝኾነ ምኽንያት መሃለወኪ ነይሩ ግናኸ እቲ ጽሑፍ ዝኾነ ተኣምራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛት ከዳዕን ስጋኺ ኮለኺ እንታይ እዩ እቲ እትህብዮ መልሲ ኦ ክርስቶስ ኣምላኸይ በታ ኣዝዩ ዘፍርሕ ፍርድኻ እስንብድ ነቲ ዘለዓለሙ ፍርድኻ እንብርከኽ በቲ መለኮታዊ መንጸባረቕካ ብርሃንካን እንቀጥቅጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይጉድስ ዝኾንኩ ናይቲ ተቐባል ቀረጽ ኣብነት ምውሳድ ኣፍ ልበይ እናወቃዕክዎ ኣምላኽ ኣነ ገበነኛ እየ እሞ ይቕረ በለለይ እብል ኣለኹ ይእዘን ወዘልፈን ወልዓለም ዓለም ኣሜን ኦ ንጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ ነታ ሕመምቲ ነፍሰይ ብኾንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕና በግስያ ምኽንያቱ ንስኺ ከኣለይተ ምሕረትን እትልምን ኣላይቲ ኣደ ኢኺ ኣደ ምንጪ ህይወተይን ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋ ኢኺ
አሜን። ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ዓይንቲ ኩሉ ንዓኻ ይፅበያ ኣለዋ። ንስኻ ከዓ ብእዋኑ ምግቢ ትህቦም። ኦ ኣምላኽናን መድሓናን ኦ ተስፋ ኩላዊ ሰናት ምድሪ ስምዓና። ኦ ጎይታ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ። ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንፀገኒ። ኦ ጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እፅላእ ኣለኹ። ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፈቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ሂወተይ ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ። ፀጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናያን ውዳሴን ግርማን ይግባእ ሎምን ኩሉ ሰዓት ንዘለኣለም ዓለም ኣሜን። ኦ ልዑል ጎይታ ባእኻ ምእማንን ንስምካ ምዝማርን ሰናእ እዩ እሞ ምሕረትካ ኣብ ፀፅቢ ሓቅነትካ ድማ ለይተ ለይቲ እዘንቱ። ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ምውታን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን አሜን። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ስሉስ ቅዱስ መሐረና። ኦ ጎይታ ሓጢኣትና ሓደገልና። ኦ ጎይታ በደልና ይፀብፅበልና። ኦ ጎይታ ኣበሳና ይቅረበለልና። ኦ ጎይታ ንሕማት ካብ ፀሓየ ሞመንቲ ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ቦታትናን ኣዴታትናን ኣሕዋትናን ሓትናን ከዓ ነፍሰ ማዕርፈ ኦ ካብ ሓጢኣት ንጹህ ዝኾንካ ጎይታ መሐረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድአና። ልማንና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሐረና። ኦ ጎይታ መሐረና። ኦ ጎይታ ባርኸና። ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ክፉእ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ። ብሕልናኺ ድንግል ኢኺ ብስጋኹን ድንግል ኢኺ። ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ። ንስኺ ካብ ኣንስቲ ብርቱዕ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቴ ደስ ይበልኪ። ሓጢኣትና ሰሪየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ምስጋና ንቅድስ ድንግል ማርያም ወቅድስቲ ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ሓድገልና ናብ ፍቁር ወድኺ ጸሎትና ዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲዩ ክምሕረና ናብ ጎይታና ለምንልና። ወቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ወና ኣማልኤል ኣምላኽና ዝወደድክልና ኩርዓትና ዘርእና ሰላምታና ቀርበልኪ። ወ ድንግል ወ ብጎይታ ኢየሱስ ክርስቶስ ዝተኣመንኪ ኣማላዲት ናብ ወድኺ ኣማላዲት ሓጢኣታ ምእንቲ ክሓድገልና ዘክርና። ይቀጽል መእተዊ ጸሎተ ሃይማኖት። ወአዳ ሓቀኛ ብርሃን ነኽብረኪ። ወቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክናን መጺኡ ከዓ ነብስና ስለ ዘድሓነናን ነመስግነኪ። ወጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን
ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ወጎይታ መሓረና ወጎይታ መሓረና ወጎይታ ባርኸና ኣሜን። ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልዲ ኣብ ዋህዱ ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘመን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምውታት ተፈሊዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ዝተቐመጠ ከም ብሓድሽ ድማ ንህያዋንን ንሙታን ክፈርድ ብኽብሪ ክመጽእ እዩ ንመንግስቲ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝተረጸ መንፈስ ቅዱስ እውን ንኣምን ምስ ኣብን ወልዱን ንሰግደሉን ንመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ዝኾነት ጉባኤ ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት እውን ንኣምን ትንሣኤ ሙዉታት ንዘለኣለ ዓለም ዝመጽእ ህይወት ተስፋ ንገብር ኣሜን። አሜን። ኦ ጎይታ ጸሎትና ሰሚዕኻ ኃጢአትና ሕደገልና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ብክብርኻ ብልግስናኻን መሊኣ እያ ኦ ንኩሉ እትመልኽ እግዚአብሔር ኣቦ መሓረና ወጎይታ ሰራዊት ኣምላኽ ሓይልታት ምሳና ይኹን ምክንያቱ ኣብ ግዜ ሽግርን ጭንቅን ብዘካኻ ረዳእ የብልናን ወ ኣምላኽ ኣባና ሕደር ንበደልና የቕረታናን ምሕረት ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብምፍላጥ ብዘይ ምፍላጥን ዝሰራሕናዮ ሰውረናን ክሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን ኦ ጎይታ በከመ ምሕረትከ ላክነ ወበከመ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ
አበሳነ ኦ ጎይታ ብቕዓት ግበረና ምስጋና ከምዚልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳናን ደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኣወዝት እየ ማርያም ናይ ቅዱስ ገብርኤል መላክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባሪኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩዕን መፍቀር ሰብን ስለ ዝኾንካ ምንቲ ቅዱስ ምካልካ ተዓረቐና ንሕደገልናን ኦ ኣምላኽ ሰላም ክንሓድር ሰላማዊት ለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀትና ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣልኸልና ብፀጋን ብርህራያን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪ ከም ዝኾነ ውህወት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ዓለምን ኣሜን ድሕሪ ነፍሲ ወከፍ ሰዓት ዝፅለ ጸሎት ወጎይታ መሓረና ምሕረትካ እውን ኣብዝሓልና ወኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ዝገለልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሑሩሕን ነቶም ኣነ ዝቐደመዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር መፁ ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ወጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀደስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉ ዓዘንን ስቅያት ምርዳእና ብህልውናውን ቅንቆ ብቅዱሳን መላእክትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ወጎይታ ብቕዓት ግበረና ምስጋና ከምዚ ኢልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኦ ጎይታ ምሕረት ካብ ልዕልና ቅልጥፋ ትውረድ ብርሃን ገጽካ ድማ ኣብ ነፍስና ይኹን ዘድሕነና ምሕረትካ ይምፃእ ዘሕጉሰና ሕያውነትካ ይገለጽ ኦ ጎይታ ካብ ኩሉ እኩዩን ካብ ኩሉ ስህተትን ሓልወና ከምቲ ተዘረብካዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር ንተጋገይና ብኻ ትመልሶ ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብሉ ቦታኻ ንሰግደልካ ኣለና ናባኻ ኣብ ዘእዋኑ ግዜ ዝሰምዓና ድኻምና ዝፀውርን ሓጢኣትና ትዕገስን ንስኻ ኢኻ ከመ እግዚኣብሔር ኣምላኽና ንስኻ መሓሪ ኢኻ ስመ መሃሪ አንተ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስቦም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ዝተገለጽካ ንደቂ ሰብ ከተከናኸነን ከተዕቢልካ ኻ ንሕርያትካ ሰናያት ንስኻ ኢኻ እሞ ንዓይኒ ባርያኻ ኩሉ ሰዓብ ሰናያትካ ሃበኒ ንህዝብኻ ምድሓንቲ ንስኻ ኢኻ ክትረአ ብፍቓድካ ተገለጽካ ከመኻ ከመሓርን ቅዱስን ኣምላኽ መና ኣሎ
ሕጂ ድማ ከም ብዝፍቕርካ እረበለልና ከም ዕብየት ምሕረትካ ድማ ኣበሳና ደምስስ ሎምን ኩሉ ሰዓት ንዘለዓለም ዓለም ይእዝየኒ وزلفني ولا أعلم أعلم شربيل تنبر أملاقنا بملأت التمسكن تودسنا بقدس مادر كازغون الدراج كنعتو زعدل كان نسغايخا مسغانا قندسنا نحسبنا شرك مسغانا خنفيلكا نسغانا كلنا محسنتان لما نتقبل سمام سركان السغول سنة جانا معذاب امنت هابنا نخلنا بزي ميجنا زي سراتم زي معكفن حلونا قرنا كم من دلهاز نعين تنادم كابن معاتنا بسنام كامن حاتيات متادحن بسألت كلهم تام كفترة علم زسمر خامسن بأخاذ دحان حوسنا بحادة ود خامس ونس منفس قدسين مسغانا صنعتم بوزل لك من كل ساعة نزل علم يأذيني زلفني ولا أعلم ስላሴከ እግዚኦ ተሳሃለ እንተ ስላሴከ እግዚኦ ተሳሃለ እንተ ስላሴከ እግዚኦ ተሳሃለ እንተ ህላዌከ እግዚኦ ተሳሃለ እንተ ርደትከ እግዚኦ ተሳሃለ እንተ ትስብእትከ እግዚኦ ተሳሃለ እንተ ልደትከ እግዚኦ ተሳሃለ ተማጸና ዘጾረከ እግዚኦ ተሳሃለ ተዳዊሃ ለገሰሳከ እግዚኦ ተሳሃለ ታብራኪሃ ላቀፋከ እግዚኦ ተሳሃለ ታጥባቲሃ ላጸናከ እግዚኦ ተሳሃለ ተከነዓፍሪሃ ለሳማከ እግዚኦ ተሳሃለ ተዘባና ዝሃዘለከ እግዚኦ ተሳሃለ ተጋሪሃ ላንሰስዋ ምስሌከ እግዚኦ ተሳሃለ እንተ ግዝረትከ እግዚኦ ተሳሃለ እንተ ጥምቀትከ እግዚኦ ተሳሃለ እንተ ጾምከ እግዚኦ ተሳሃለ እንተ ሕማምከ እግዚኦ ተሳሃለ እንተ ትእዛዛትከ እግዚኦ ተሳሃለ እንተ ጽፋትከ እግዚኦ ተሳሃለ ተዘሰለቡ ክዳነከ እግዚኦ ተሳሃለ እንተ ቅስፈትከ እግዚኦ ተሳሃለ
እንተ ኩራትከ እግዚኦ ተሳሃለ እንተ ቀኖትከ እግዚኦ ተሳሃለ እንተ ስቅለትከ እግዚኦ ተሳሃለ እንተ ሞትከ እግዚኦ ተሳሃለ እንተ ርግዘተ ገቦከ እግዚኦ ተሳሃለ እንተ ውዘተ ደምከ እግዚኦ ተሳሃለ እንተ ግንዘትከ እግዚኦ ተሳሃለ እንተ ዝህርከ እግዚኦ ተሳሃለ እንተ ብካያ ለምከ እግዚኦ ተሳሃለ እንተ ሐዘና ለምከ እግዚኦ ተሳሃለ እንተ ገዓራ ለምከ እግዚኦ ተሳሃለ እንተ ትንሣኤከ እግዚኦ ተሳሃለ እንተ ዕርገትከ እግዚኦ ተሳሃለ እንተ ሥጋከ ወደምከ እግዚኦ ተሳሃለ እንተ ዳግም ምጽአትከ እግዚኦ ተሳሃለ ዳግም ምጽአትከ እግዚኦ ተሳሃለ ዳግም ምጽአትከ እግዚኦ መሐረነ እግዚኦ ማይከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ ማይከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ ማይከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ዘወረድከ እምሰማይ በእንቲአነ እማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ እማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ እማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ እማነ አምላክነ ወመድኃኒነ
ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አሞሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልህቀ በበህልክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዛሬከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰ ሰውከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክ
ومدهاننا ክርስቶስ زعسروك دريت بنتيانا ስማነ አምላክነ ወመድኃኒነ ክርስቶስ ተሳሃቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃተቱከ ከመ ሰራቂ ወፍያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፍኡከ መልታህቴከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለሙከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዝባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተቆራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልተቄጸሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩከ ቢያዘ ምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገስከ ጽለተ
بأنتيانا سمعنا أملاكنا ومداننا كريستوس زتمك وتبنتيانا سمعنا أملاكنا ومداننا كريستوس زرقزوك جابوك بانتيانا سمعنا أملاكنا ومداننا كريستوس زاوهاز كدم وماي بنتيانا سمعنا أملاكنا ومداننا كريستوس زاوردوك مسكال بانتيانا سمعنا أملاكنا ومداننا كريستوس زغنزوك يوسف ونيقوديموس بنتيانا سمعنا أملاكنا ومداننا كريستوس زودايوك واستزهر بانتيانا سمعنا أملاكنا ومداننا كريستوس زتنسايك بسالس سلات بنتيانا سمعنا أملاكنا ومداننا كريستوس زارك وسمايات بانتيانا سمعنا أملاكنا ومداننا كريستوس زفناك منفسك بانتيانا سمعنا أملاكنا ومداننا كريستوس ذات مات داقم بسبات بانتيانا سمعنا أملاكنا ومداننا كريستوس زتك يندن هوانا وموتانا بانتيانا سمعنا أملاكنا ومداننا كريستوس تسفهم لقلهم أصناف من سمعنا أملاكنا ومداننا كريستوس تسفهم لكلهم أصناف مدر سمعنا أملاكنا ومداننا كريستوس
ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ደልዎ ምልአብ ወልድ ወመንፈስ ቅዱስ ይደልዎ ምልአብ ወልድ ወመንፈስ ቅዱስ ይደልዎ ምልአብ ወልድ ወመንፈስ ቅዱስ كل جزء إذن وزلفا والعالم عالم آمين አሜን። وكائبا سبق على نجسة كلنا مريم من ومليزنا ودان يسكر كرزات نسألون عاسس ناسبقون ودس إبيت عمري حافظها لما سوات نقوس لتنبرو تنسو وإلا ترمو معوسو ماريا مها بقال سبها ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ቅድመ ሰላም ለቅድስት ድንግል መራተ አብ ወእመበግዑ ቡርክተ አንቲ ማርያም አንተ ማርያም ሰናይታ አንተ ማርያም ወቡሩክ ፍሬከ ዘእቲ መድኃኔ ኩሉ ኤሎሄ ኤሎሄ ዛመትቤ በጽራህከ ተማህፀነ ምህለላነ ስማ አምላክ እግዚአብሔር አብ አኀዝየ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳሃለን ጰራቅሊጦስ መንፈሰ ጽድቅ ረዳኤ በጊዜ ምንዳቤ ወሐዘን እስመ ናምር ወለጻድቃነ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ወተአሚረ ትሰመይ መሃረነ አብ ሃሌሉያ ሰሃለነ ወልድ ሃሌሉያ
መንፈስ ቅዱስ መሐሪ ተዘከረነ በሳል መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳል መሐረነ አብ ሃሌሉያ ሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳል ከንፍየኖ ስብሐተ ወለከ ናርጋፈት መሐረነ መሐሪ ኃጢአተነ አስተስር ዋድን ማህፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በብዝሃ ምሕረት ደምስስ አበሳነ ወፈኑ ሳይለከ ዘእምሃቤከ ውእቱ ሳይል ሃሌሉያ ሃሌና አብ መሐሪ ወተሳሃለን አብ ሳሂለከ መሐሪ ኢታጥፋነ ተዘኪረከ ዘትካል በምህረት እስመ መሐሪ አንተ ብዙ ሳይልከ ለኩሎም ለይጸው ይስየውኦ ከመጽእ ማይ ወትረ አሊ ዘውስተ ዓለም ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንስአሎ ለአብ ይፈኑ ለነ ሳሂሎ እስመ አብ ያእክል ለዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ወዴት ሎቱ ይደል ሃሌሉያ ክርስቶስ ሃሌሉያ ሃሌሉያ መኑ ተስፋዬ እግዚአብሔር አበ አምላከ ምሕረት አበ ንጉሠ
ለእግዚእየ ወአምላክየ አመሃጽእ ነፍስየ ኩሉ ምግባረ እኩይ አድህና ለነፍስየ አበ አምላከ አማጽእ ነፍስየ ንጉሰ ስብሐት አማጽእ ነፍስየ አማጽእ ነፍስየ ምግባር እኩይ አድህና ለነፍስ ሀበ አምላከ ምህረት ነፍስ ሀበ ንጉሰ ስብሐት ነፍስ በእግዚእየ ወአምላክየ እምኩሉ ምግባረ እኩይ አድህና ለነፍስየ ንስአሎ ናስተምሮ አምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ዋልቦ ዘይሳሎ ከነዳያን ረዳየ ምንድዋን ናብየከ ደማይሰሎ ይክል ዋልቦ ዘይሳን አምላከ ነዳያን ናዛዝየ እዞናን ናብየከ ሰማይ ኩሎ ዋልቦ ዘይሳኖ ከነዳያን ወተስፋ ናብየከ ደማይሰሎ ከመ እስከ ሰርክ የቀበነ እግዚኦ እንሰርክ እስከ ወበከመ አቀብከነ እስከ ሰርክ ቀበነ እግዚኦ እምሰርክ እስከነ ከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ
ወስለተ ዘሰማይኮ ጸሎቶ ወስለቶ ተወከፍ ምህላነ ሰላመከ ሀበነ ወማእከሌነ ይትረከብ ማተከ መኔነ ሃሌሉያ ሳለነ ጊዮርጊስ አበግዚአብሔር ወጸልይ በእንቲአነ ሐረድዎ ወገመድዎ ወዘረኡ ሥጋሁ ከመ ሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንሳ ሙታን አባ ጊዮርጊስ ሰላም አደወ መንግሥተ ክብር አርየነ እግዚኦ ሳይለከ ሃሌሉያ ማኅደረ ሰላምነ ቅድስት እብትራ እሟሙ ለሰማዕት ወእቶሙ ለመላእክት ንኦንስግድ ኩልነ ሀበ ማርያም እምነ ባርከኒ አባ እንሳይ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ መላከ ሰላምነ ሊቀ መላእክት ሚካኤል ስአል ወጸልይ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ላብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ዋኖ ማኅደቱ ለሰላም አብየ እንዲህ ሰናይት ርግብየ መዓዛቡሃ ከመ ኮን ወኩሉ ነገራ ዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክማ ለዓለም ወለዓለመ ዓለም ሃሌሉያ ሰላም ለአብ ወሰላመ ወልድ ወሰላመ መንፈስ ቅዱስ የሃሎ ማእከሌክማ
ለዓለም والعالم عالم ሃሌሉያ سلام ሰላም ወልድ ወሰላም መንፈስ ቅዱስ ንስግድ ወንግነይ ላቴ ወንትበሳ ወንታሰይ ባቴ እስመ አምላክ ኤቴ ድንግልናቲሃ ክልኤቲ ዛቲ ኢቲ ትንቢቶም ለነቢያት መገሰ ስብከቶም ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም آمين ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መገሰ መስቀሉ ወሀብተ ረድኤቱ ለእግዚእነ አምላክ መድኃኒነ ኢየሱስ ክርስቶስ ወትረ ያሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ ክርስቶስ
መሃረነ ክርስቶስ መሃረነ ክርስቶስ ማርያም መሃረነ ክርስቶስ እንተ ማርያም ማርያም መሃረነ ክርስቶስ እንተ ማርያም ማርያም መሃረነ ክርስቶስ እንተ ማርያም ሚካኤል መሃረነ ክርስቶስ እንተ ሚካኤል ሚካኤል መሃረነ ክርስቶስ እንተ ሚካኤል መሃረነ ሚካኤል መሃረነ ክርስቶስ እንተ ሚካኤል መሃረነ እንተ ገብርኤል መሃረነ ክርስቶስ እንተ ገብርኤል መሃረነ ክርስቶስ ገብርኤል መሃረነ ክርስቶስ እንተ ገብርኤል መሃረነ ገብርኤል መሃረነ ክርስቶስ እንተ ገብርኤል መሃረነ ክርስቶስ ሩፋኤል መሃረነ ክርስቶስ እንተ ሩፋኤል መሃረነ ክርስቶስ ሩፋኤል መሃረነ ክርስቶስ እንተ ሩፋኤል መሃረነ ሩፋኤል መሃረነ ክርስቶስ እንተ ሩፋኤል መሃረነ ክርስቶስ መላእክት መሃረነ ክርስቶስ እንተ መላእክት መሃረነ ክርስቶስ መላእክት መሃረነ ክርስቶስ እንተ መላእክት መሃረነ ክርስቶስ
መላእክት መሃረነ ክርስቶስ በእንተ መላእክት መሃረነ ክርስቶስ ነብያት መሃረነ ክርስቶስ በእንተ ነቢያት መሃረነ ክርስቶስ ነብያት መሃረነ ክርስቶስ በእንተ ነቢያት መሃረነ ክርስቶስ ነብያት መሃረነ ክርስቶስ በእንተ ነቢያት መሃረነ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ ክርስቶስ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ በእንተ ጻድቃን መሃረነ ክርስቶስ በእንተ ጻድቃን መሃረነ በእንተ ሰንበት መሃረነ ክርስቶስ በእንተ ሰንበት መሃረነ በእንተ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ በእንተ ሰንበት መሃረነ ክርስቶስ በእንተ ሰንበት መሃረነ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ኢለነ ማርያም ሳህሎ ይክፍል ለሰዓቱ ተግባረ ደዌው ለከንቱ ኩሎ መዓልተ ወኩሎ ሌሊተ ብዙኃት ገበርነ ማርያም ከማሪት እግዚኦ አውርነተከ ተከምኒ እግዚኦ ቀቦሙ ንኩሎሙ ህዝበ ክርስቲያን እግዚኦ አይረ ነፍሳት አክብርቲከ ዋእማቲከ ኩሎሙ ክርስቶሳውያን አይረፍ ነፍሳ አቡነ አንጦንዮ እግዚኦ ቀቦሙ ለኩሎሙ ለጳጳሳቲነ መቃርዮስ ወሲኖዳ ቀብ ለሀገሪትነ ኤርትራ
እግዚኦ ለዛቲ ሃገር እግዚኦ ቀባን ለመቃቢነ ደብረ ሰላም መድኃኔ ዓለም ዘሎ ማዕና ተቁረልና ኣብ ኣርያም ዘሎ ምሕረት ኣውርደልና ሰሚዕ ኣምላኽካ እሞ ስምዓና ትምልስ ኣምላኽካ እሞ ኣምላኽና መልስኻ መልሲ ምሕረት ሃበና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀብቀ ሞ መወዳእታ ኩልና ፀብቀልና እዚ ኩሉ ብዓለምና እንሪኦ ዘለና ሕማቕ ነገር ናብ ፅቡቅ ቀይረልና ንዓ ተቁረልና ምሕረት ኣውርደልና ኣብ ሕማም ኣብ ሓዘን ኣብ ጥምየት ኣብ ቤን ማእሰርቲ ኣብ ጭንቂ ኣብ መከራ ኣብ ፀበባ ኣብ እህንታ ዘለዉ ንኩሎም እግዚኣብሔር ኣምላኽና እስኻ መሰርሖ ፍጠረሎም ኣምላኽና ዝወለድናዮም ኩሎም ባሪካ ቀዲስካ ናትካ ገርካ ዕብየልና ወፈሩ ድሓን የትወልና ናብ ርሑቕ ናብ መቐረባ ዝገሹ ድማ ካብ መገሽኦም ድሓን ምለሰልና ኣብ ሃገርናን ከባቢናን ኣብ ተፈላለየ ኩርናዓት ዓለም ዝወርሓት እዚ ወርሓት ክረምቲ እማ ኣምላኽና ዝናም ጠል ዝናም ሻይ ዝናም በረኻትና ዝንመልና ጾምና ነቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና ካብ ልምብን ባህልን ወፂና መንፈስካ ተመሪሕና ብቅዱስ መንፈስካ እምነት ተመሊእና ብቅዱስ መንፈስካ ተመሪሕና ክንጾም ወስኻ ሓግዘና ኣብ ሰማያት ትነብር ኣቦና ከምኡ ድማ ምድሪ መግብና ደማሃበና ና ንዝበደሉና በደልና ንኣውሳና እንደገልና ክፉ ኣድሕነና እምበር ፈተና ይተእትወና መንግስትን ክብርን ዘለዓለም ነትካ ይማዓን ኦዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ንክሎ ሕልና ኸደንገል ስጋኹም ኣደ እግዚኣብሔር ፀባዖት ጎይታ ሰራዊት ሰላም ደክለኹም ንስኺ ኻባንስ ፍረከርስኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ብልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ጸጋ ዘተመላኺ ኦ ድንግል ማርያም ደስ ይበልኪ ንስኺ ካብ ኣንስቲ ብርክቲ ረኸርስኹም ክርስቶስ ወድኺ ለምንና ኃጢአትና ኣግለልና ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘላለም ኣለም ለጸሎት እግዚኦ ተሳለም ለኩል ምስለም ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንሳን ሃዋርያትካን ነዚ ንስኻትኩም ትሪእሎም ኩሪ ብዙሓት ነቢያትን ጻድቃን እንደለዩ ግና ኸ ይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግና ኸ ኣይሰምዑን ናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ ኣይዞንኩም ምጽኣትዮም ዝበልካ ምንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና ጸልዩ በእንተ ወንጌል ቅዱስ
ሉዋነ ለሰሚዐ ወንጌል ቅዱስ ሃዳት ዘበጽድቅ እምብዙ በለሃጣን እስመ ይትቀጥቀጥ ኃይሎሙ ለሃጣን። ጠላጽም ረሲአን ክስበር እዩ ንጻድቃን ግና እግዚአብሔር ይድግፎም እዩ እሞ ካብ ሃብቲ ብዙሓት ረሲአንሲ ሂደት ናይ ጻድቕ ይበልጥ። ይስ ህዳጥ ዘበጽድቅ እምብዙ በለሃጣን እስመ ይትቀጥቀጥ ኃይሎሙ ለሃጣን። ህዳት ዘበጽድቅ እምብዙ በለሃጣን እስመ ይትቀጥቀጥ ኃይሎሙ ለሃጣን። ይስ ህዳጥ ዘበጽድቅ እምብዙ በለሃጣን እስመ ይትቀጥቀጥ ኃይሎሙ ለሃጣን። ህዳጥ ዘበጽድቅ እምብዙ በለሃጣን እስመ ይትቀጥቀጥ ኃይሎሙ ለሃጣን። ህዳጥ ዘበጽድቅ እምብዙ በለሃጣን እስመ ይትቀጥቀጥ ኃይሎሙ ለሃጣን። ሃሌሉያ ቆሞ አጽምዑ ወንጌለ ቅዱስ ዘናሁ ለእግዚእነ ወመድኃኒነ ኢየሱስ ክርስቶስ ወንጌል
ዘዝነወ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ከም ቃልካ እምብረና ኣብ ሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎኦም ከም ዝሓደግናሎም በደልና በሳና ሓደግና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለካሉ ናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጸባኦት ጐይታ ሰራዊት ሰላም እብለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምሕንታና ምሕረት ለምንልና ወንጌል መንግስት ወፅድቆ ዘአውፈና አውፈይኩኮ ውየ ዲያቆን ንሱስ መቅረበ መንግስተ ሰማያት ኣብ ደጀችር የሶ ጎይታ ካብ ወንጌል ሉቃስ ወዲ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኩን። ወንጌል ሉቃስ ምዕራፍ 18 ካብ ቁፅሪ 17 ክሳብ 26 ንመንግስቲ ኣምላክ ከም ህፃን ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ ብለኩም ኣለኹ በሎም። ሓደ መራሒ ድማ ወመምህር ናይ ዘለዓለም ህይወት ምእንቲ ክወርስ እንታይ እግበር ኢሉ ሓተቶ። ኢየሱስ ንምንታይ ሄር ትብለኒ ጀካ ሓደ ንሱ ከዓ ኣምላኽ ሄር የልቦን ነተን ኣይትዘሙ ኣይትቕተል ኣይትስረቕ ብሓሶት ኣይትመስክር ኣቦኻን ኣዴኻን ኣኽብር ዝብላ ትእዛዛት ትፈልጠን ኢኻ በሎ። ንሱ ከዓ ነዚ ኩሉስ ካብ ንእስነተይ ጀሚረ እሕልዎ ኣለኹ በለ። ኢየሱስ ድማ እዚ ምስ ሰምዐ ጌና ከዓ ሓንቲ ተሪፋትካ ኣላ ዘለካ ኩሉ ሸይጥካ ንድኻታት ሃብ ኣብ ሰማይ ከዓ መዝገብ ክጸንሐካ እዩ ንዓ ሰዓበኒ በሎ። ንሱ ከዓ እዚ ምስ ሰምዐ ኣዝዩ ሃብታም ነበረ እሞ ብዙሕ ጉህዩ ጉሃየ። ኢየሱስ ብዙሕ ምጉሃዩ ርእዩ ሃብቲ ንዘለዎም ናብ መንግስቲ ኣምላኽ ንምእታው ክንደይ ጭንቂ እዩ። ሃብታም ናብ መንግስቲ ኣምላኽ ካብ ዝኣቱስ ገመል ብዓይኒ መርፍቕ ክትሓልፍ ይቐልል በለ። እቶም ዝሰምዑ ከዓ መን ደኣኾን ክድሕን ይኽእል በሉ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ይቐልል በለ። ኩርሰት ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮሙ ዚና ኣምላክን ምራን ኢየሱስ ክርስቶስ ምድረ ትንሣኤሆም ሙታንም ቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳታ ግብርቲ ኳይማቲከ ለዓለመ ዓለም ቅዱስ እግዚአብሔር
ሳያል ቅዱስ ዘይሞት ዘተወልደ ማርያም ቅዱስ ዘይሞት ዘተተምከ ዮርዳኖስ ወተሰቅለ ዲበ ዕፀ መስቀል ዘአበነ ቅዱስ እግዚአብሔር ቅዱስ ዘይሞት ዘተንሥአየ ወላይነ አምሳል አድገ ስብሐት ውስተ ሰማያት ወነበረ በየማናሁ በስብሐት ለሙታነ ተሳለነ ስብሐት ለወልድ ስብሐት ለመንፈስ ቅዱስ ይእዜሰ ወዘልፈኒ ለዓለመ አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሰአለ ጸጋሁ ለእግዚአብሔር ይሃሉ ምስሌክሙ ምስለ ኮተዎ ለአምላክ
ድኻን ነብስናን ዝኾንካ ዘይትልወጥና ኻና ኣብ መሰረተ ባትን ዓቃባ ኣልባብናን ዓይን ልብናና ዘብራህቐልና ጸልማትሕና ርሒቃ ብናትካ ኣይምሮ ዝኸለልካና ንስኻኻ ነቲ እንጥፋት ቶፌ ናይቲ ሰብ መስቀሎ ድኻ ድኻንካዮ ብዘይጠፍእ ካሓደስካዮ ብትእዛዝካ ድማ ዝተታጠፈ ነቲ ጠፈር ለኻዮ ብሞቶ ወድኻ እንተበጀኻዮ ጎይታ ምእንቲ ዝንሕና ወረትካ ንመስግነካ ኣሎና ጎይታ ንውድሰካ ኣሎና ሊቃነ መላእክቲ ብዘይቋረፅ ምስጋና ማሌት ኩሉ ሰዓት ዘመስግኑ ኸኻ ጎይታ ዛጋሴ ብኣኮቴትን ማሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልእን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ዓለም ከይተፈጥረ ምሳኻሉ ዝኾነ እወ እቲ ባህሪ ሰብ ንምድሓም ስጋ ተገልፀ ቃል ካብ ኣሮታትያት ሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረደሙን ነቶም ረግረግ ሓትያት ተዋሒጦም ምሳቐይ መድሓኒ ንጥምያት ዝሓልን ግፍዓት ዝበቀለሎም ዓርቅመናን ጻድቃን ዝምስክረሎም ንንፃን ወደሪኦም ብፅድቂ ንዝፅውዕዎ ሰማዒ መበለት ቀዳንን ዘኽታማት ዝኣልነት ኣምራብ ዝጋና እምነትን ጓኢ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መራዘብ ኦ ጎይታ ከየረብና ቅዱሳና ኻና ወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስ እምቦ ምስጋናን ጽንዓቱን ዘለካ ንዘለዓለም ዓለም በእንቲ ኣከ ወበእንተ ፍቁር ወልዱከ እግዚእነ ኢየሱስ ዘበቱ ለከ ስብሃት ወኢሕዝ ለዓለም ይበሉ መላእክተ ሰማይ እችዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህላ አምላክ ቅረበለልና ሰዓት መዓልቲ ዝባረካልና ቅዱስ እግዚአብሔር አምላክና ሰዓት ዛምሸት እዚኣ ድማ ባርካልና ምህልላና ጸሎትና ጾምና ሱባኤና ኩሉ ሰላም ጀሚርካ ብሰላም ፈጽመና ኣብ ቅድሜኻ ዝበፅሕ እስኻ ትሕጎሰሉ ግበረልና ምሕረት ዘውርድ መዓዝ ዘቁርር ንዓና ድማ ብኣምላኽና ኣብቲ ሰላማዊ መገዲ ዘፅንዕ ግበረልና ኣብ ዓለም ኩሉ ድማ ሰላምን ህድኣትን ርግኣትን ኣውርደልና ኣብ ሰማያት ትነብር ኣቦና ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ'ማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሕደገና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካሎ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብሩኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብፅዕቲ
ደስ ይበልኪ ሓጢኣትና ካድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዕልኩም? ከመይ አምሲኹም? ከመይ ቀኒኹም? እግዚአብሔር አምላኽና ክብሪ ምስጋና አምልኾን ስግደትን ካብ ዘለዓለም ዓለም ንዕኡ ይኹን። አምላኽና ሰናይ ፍቓዱ ኮይኑ ብዓይኒ ምሕረቱ ጠሚቱ ዘይግባአና እኳ ክነሰና ኣብ ዕድሜና እዛ መዓልቲ እዚኣን እዛ ሰዓን እዚኣን ዝሃበና ዝወሰኸና ነታ ዝሃበና ሰዓትን መዓልትን ድማ ኣብ ቤቱ ተኣኪብና ኣብ ዘዘለናዮ እውን ኮይንና በቲ ኩሉ ዝገበረልና ክብሪ ምስጋና ንዓኻ ይኹን ክንብሎ ብእንደልዮ ክንልምኖ ብዝኣበስናዮ ድማ ኣምላኽና መሓሪ ይቕረብ ሃሊኢኻ እሞ ይቕረበለልና ክንብሎ ዝኣኻኸበና ክብሪ ምስጋና ንዑ ይኹን። እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ምሳና ብመራኸቢ ብዙሃን ዘለኹም ኣቦታት ኣዴታት ኣሕዋት ኣሓት ደቅና ኩልኹም ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ዝጸለናዮ ጸሎት ዝተማህለልናዮ ምህልላ ድማ ኣብ እዝኒ እግዚኣብሔር ኣምላኽና ዝበጽሕ እግዚኣብሔር ድማ ዝቕበሎ ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 18 ካብ ቁፅሪ 17 ክሳብ 26 አንቢብና ነርና ደጊመ ከንብቦ እየ። ንመንግስቲ ኣምላክ ከም ህፃን ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ ብለኩም ኣለኹ በሎም። ሓደ መራሒ ድማ ወሄር መምህር ናይ ዘለዓለም ህይወት ምእንቲ ክወርስ እንታይ እግበር ኢሉ ሓተቶ። ኢየሱስ ከዓ ንምንታይ ሄር ትብለኒ? ጀካ ሓደ ንሱ ኣምላኽ ሄር የልቦን ነተን ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር ዝብላ ትእዛዛት ትፈልጠን ኢኻ በሎ። ንስ ከዓ ነዚ ኩሉስ ካብ ንእስነተይ ጀሚረ ሕልዎ ኣለኹ በለ። ኢየሱስ ድማ እዚ ምስ ሰምዐ ጌናኻ ሓንቲ ተሪፋትካ ኣላ ዘሎካ ኩሉ ሸይጥካ እንድኻታ ትሃብ ኣብ ሰማይ ከዓ መዝገብ ክጸንሐካ እዩ ንዓውን ሰዓበኒ በሎ።
ንሱ ከዓ እዚ ምስ ሰምዐ ኣዝዩ ሃብታም ነበረ እሞ ብዙሕ ጉሃየ። ኢየሱስ ብዙሕ ምጉሃዩ ርኢዩ ሃብታም ናብ መንግስቲ ኣምላክ ካብ ዝኣቱስ ክንደይ ጭንቂ እዩ። ሃብታም ናብ መንግስቲ ኣምላክ ካብ ዝኣቱስ ገመል ብዓይኒ መርፍእ ክትሓልፍ ይቐልል በለ። እቶም ዝሰምዑ ከዓ መን ደኣ ኮን ክድሕን ይኽእል በሉ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስን ደቀ መዛሙርቱ ንኣምን ቃለ ቅዱስ ወንጌል። እግዚኣብሔር ኣምላኽና ከም ዝፈቐደልና ነተን ዘለዋና ቁሩብ ደቃይቕ ካብዛ ዘንበብናያ ወንጌል ሉቃስ ቁፅሪ 16 ንመንግስቲ ኣምላክ ከም ህፃን ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ እብለኩም ኣለኹ ዝብል መበገሲ ጌርና ኣብዛ ሰዓት እዚኣ ድማ ኣነ ዘይኮንኩ እቲ ጎይታ ቃል እቲ ጎይታ መንግስቲ እቲ ኣምላኽ ሓቂ ኣባይ ኮይኑ ኣባይ ሓዲሩ ንኩልና ገንሓና ክመኽረና መንግስቲ ኣምላኽ እንፈልጠሉ መገዲ ከትሕዘና ኩሉኻትኩም ኣብ ጸሎትኩም ዘኩርኒ። ንእንሰምዖ ቃሉ ድማ ተራ ቃል ኣይኮነን እሞ ኣምላኽና ንዓየ ንዓኻትኩም ንኩልና ብምስትውዓል ክንሰምዖ ንኩልና ናይ መንፈስ መሳኹቲ ኣእዛንና ይኽፈተልና። ንመንግስቲ ኣምላኽ ከም ህፃን ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ እብለኩም ኣለኹ። ከም ህፃን ክብለና ከሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ህፃን ዝፃወቶ ክንፃወት ህፃን ዝሰርሖ ድማ ክንሰርሕ ኣይኮነን። ህፃን ውሽጡ ንጹህ እዩ፣ ክፍኣት የብሉን፣ ዝጠቕሞን ዝጎድኦን እውን ፈልዩ ኣይፈልጥን እዩ። ምስ በላዒኡ ክዕልል ይኽእል እዩ፣ ምስ ጎዳኢኡ ክፃወት ይኽእል እዩ፣ ምስ ሕማቕ ዝገብሮ እውን ክቕመጥ ይኽእል እዩ። ስለምንታይ? ክፍኣት ስለ ዘይብሉ። ስለምንታይ? ሕማቕ ነገር ድማ ስለ ዘይፈልጥ። ህፃን ድማ ብዙሕ ክሰብር ይኽእል እዩ፣ ብዙሕ ክፅይቕ ይኽእል እዩ፣ ብዙሕ ክጋገ ይኽእል እዩ። እቲ ዝፅይቆ እቲ ዝሰብሮ እቲ ዘባላሽዎ ግና ብኽፍኣት ፈሊጡ ካብ ውሽጡ ኣይኮነን ዝገብሮ እሞ እዚ ቃል እዚ ሎሚ ጎይታ ዝዛረቦ ዘሎ ንዓይ ንዓኻትኩም እዩ። መንግስቲ ኣምላክ ክኣቱ ዘይደሊ የብልናን። ንመንግስቲ ኣምላኽ ዘይጽበያ የብልናን። ኣብ መንግስቲ ኣምላኽ ንዘለዓለም ነፍሱ ኸትዕርፍ ዘይደሊ እውን የብልናን። ድልየትን ክውንነትን ግና በበይኑ ኮይንና፣ ሕቆን ከብድን ኮይንና፣ ምርሓቁ ሰማይን ምድርን ኮይንና ንመንግስቲ ኣምላክ ከም ህፃን ንመንግስቲ ኣምላክ ከምቶም ክፍኣት ዘይብሎም ንመንግስቲ ኣምላክ ከምቶም ጽሩያት ልቢ ንመንግስቲ ኣምላኽ ድማ ከምቲ ኣእምሮኦም ንጹህ ዝኾነ ከም ህፃን ኮይኑ ዘይተቐበላ ዝኣትዋ ከም ዘየለ ብሓቂ እብለኩም ኣለኹ።
እግዚአብሔር አምላኽና መንግሥቲ አምላኽ ንዓና ይገርዋ ንሰብያ ተዳልያ ንዓና እያ ትጽበየና ዘላ ንኻልእ ኣይተዳለወትን ኣምላኽ እውን ማዕጾ መንግሥቱ ምስ ከፈተ ኣይዓፀወን እንታይ ደኣ ንሕና ነታ ማዕጾ ሃሰስ ኢልና ስኢና እያ መገዳ ይፈለጥና እያን መገዳ ይሓዝና እያን ውሽጥና የንጻህናን ኣእምሮና ይቀደስናን መገድና ኣየቕናዕናን ከምቲ እግዚኣብሔር ዝደልየና ከም ህፃን ኮይና ኣይተንቀሳቐስናን ሐዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 14 ቁፅሪ 20 እንታይ እዩ ዝብለና ኣሕዋተየ ብኽፍኣት ደኣ ህፃናትኩን እምበር ብዛዕባ ኣእምሮስ ቆልዑ ኣይትኹኑ በየን ዓበይቲ ክንከውን ኣለና በየን ድማ ከም ህፃናት ክንከውን ከም ዘሎና ሐዋርያ ጳውሎስ ድማ ደጊሙ አብሪሁ አጉሊሑ ድማ ይነግረና ኣሎ ኣሕዋተየ በእምሮ ሰብኡት ኩኑ በእምሮ ቆልዑ ኩኑ ይኮና እንበሃል ዘለና በእምሮ ሰውዓልቲ በእምሮ ሰባሃልቲ በእምሮ ድማ ጥበበኛታት ክንከውን ንኽፍኣት ንኽፉእ ነገር ንሓጢያት ንዘይጽቡቕ ነገር ግና እንታይ ኩኑ ከም ህፃናት ደኣ ኩኑ እምበር ብዛዕባ ኣእምሮሲ ቆልዑ ኣይትኹኑ ሎሚ ግን ተገምጢሉ እዩ ዘሎ ንኽፍኣት ንሓጢያት ንሕማቕ ነገር ሰብኡት ኢና ነቲ ህፃናት ክንኮነሉ ዝግባአና ንኽፍኣት ክንፍንፍኖ ዝግባአና ድማ ኣይገበርናዮን ኣቦታት ኣዴታት ኣሕዋት ኣሓት በእምሮ ሰብኡት ኩኑ ብኽፍኣት ድማ ከም ህፃናት ኩኑ ሎሚ ብኽፍኣት ከም ሰብኡት በእምሮ ግና ከም ህፃናት ኢና ዘለና ነገር ተገምጢሉ እዩ ዘሎ ነገር ተቐይሩ እዩ ዘሎ ነገር ሕቆን ከብድን ኮይኑ እዩ ዘሎ እሞ ሕጂ እውን እግዚኣብሔር ይዛረብ ኣሎ ንኽፍኣት ሰብኡት ተነይርና ንእምሮ ድማ ህፃናት ተሊና ሕጂ እውን እግዚኣብሔር እንታይ እዩ ዝብለና ዘሎ ካብቲ ናብቲ ሰብኡት ትኾንሉ ብኣእምሮ ተመለሱ ነቲ ከም ህፃናት ትኾንዎ ድማ ከምኡ ኩኑ ብኽፍኣት ደኣ ህፃናት ኩኑ ኣቦታት ኣዴታት ኣሕዋት ኣሓት ሎሚ እዚ ቃል እዚ ንዓና እዩ ዝንገረና ዘሎ በእምሮ ሰብኡት በእምሮ ሰውዓልቲ በእምሮ ድማ ጥበበኛታት እንተደኣ ኮይና ነቲ ክፉእ ነገር እግዚኣብሔር ዘይከብረሉ እግዚኣብሔር ዘይሕጎሰሉ ንሕና ድማ ንጉዳኣሉ እንታይ ክንገብሮ ኢና ከነርሕቆ ኢና ግን ኣብኡ ደለና ዓለምና ሎሚ እንታይ እያ ትመስል ዘላ ደቂ ሰባት ሎሚ ንሕና እንታይ ኢና ንመስል ዘሎና ወንጌል ማቴዎስ እውን ጎይታ ባዕሉ ማቴዎስ ምዕራፍ 18 ቁፅሪ 3
በለኸአ እንተዘይተመለስኩምን ከም ቆልዓውን እንተዘይኮንኩም ናብ መንግስቲ ኣምላክ ከቶ ከም ዘይተኣትዉ ብሓቂ እብለኩም ኣለኹ። ኣብዚ ድማ ክልተ ነገር ጎይታ ይሓተና ኣሎ። እንተዘይተመለስኩም ዝምለስ መን እዩ? ዝተጋገየ። ዝምለስ መን እዩ? ዝጠፍአ። ዝምለስ መን እዩ? መገዱ ዝሰሓተ። እሞ እንተዘይተመለስኩም ተመሊስኩም ድማ ከም ቆልዓ እንተዘይኮንኩምሲ ናብ መንግስቲ ኣምላኽ ከኣቱ ዝኽእል ከም ዘየልበዮ ብሓቂ እብለኩም ኣለኹ። ደቂ ሰባት ነቲ ሓሶት ብሓቂ ክብልዎ ክእሉ እዮም። ነቲ ቀይናን ቁኑዕ ክብልዎ ክእሉ እዮም። ጎይታ ብሓቂ እንተኢሉ ግና ብሓቂ እዩ። ምክንያቱ እንታይ ስለ ዝኾነ? ሓቀኛ ኣምላኽ ስለ ዝኾነ። እሞ እዚ ተዋሂብና ዘሎ ሰዓትን መዓልትን ዕድመ ንዓይ ንዓኹም እንታይ እዩ? ክንምለሰሉ፣ ትቕኑዕ መገዲ ክንሕዘሉ፣ ኣብቲ መገዲ ህይወት ክንጓዓዘሉ፣ ንኩሉ ክፍኣት ድማ ከም ቆልዓ ከም ህፃን ክንኮነሉ። እዚ እንተደኣ ዘይገርኩም መንግስቲ ኣምላኽ ከም ዘይተኣትዉ ከቶ ብሓቂ እብለኩም ኣለኹ። ኣቦታት፣ ኣዴታት፣ ኣሕዋት፣ ኣሓት ኣብ ምምላስ ኣብ ንኽፍኣት ከም ቆልዓ ምዃን ክንደይ ጽቡቕ ነገር ኣሎ! ክንደይ ሰናይ ነገር ኣሎ! ብዓብይኡ ድማ ገጽ ኣምላኽ ምርኣይ ድማ ኣሎ። እሞ ሎሚ እውን እግዚኣብሔር ይዛረብ ኣሎ። ናብቲ ቁኑዕ መገዲ እንተዘይተመለስኩም፣ ናብ ንስሓ እንተዘይተመለስኩም፣ ከም ቆልዓ ድማ እንተዘይኮንኩም ንመንግስቲ ኣምላኽ ትደልይዋ እምበር ኣይትረኽብዋን እዩ ዝብለና ዘሎ። ካብ መሰረቱ ግና ኣምላኽና መንግስቲ ኣምላኽ ንዓና ይዳልዩ ኢልና ንደቀ መዛሙርቱ ኣብ ወንጌል ዮሃንስ ምዕራፍ 14 ካብ ቁፅሪ 1 ጀሚሩ እንታይ ኢልዎም? እንታይ ኢልዎም? ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። ንሆ ስፍራ ከዳልወልኩም ከይድ ኣለኹ እሞ ተመሊሰ መፅየ ድማ ኣነ ኣብቲ ኣነ ዘለኽዎ ስኻትኩም ምሳይ ክትህልውሲ ተመሊሰ ክወስደኩም ኢሉ። ክብሪ ንኣምላኽ ይኹን። እዚ ቃል እዚ ንዓና ዝተፃሕፈ ተስፋና እዩ። እሞ ተመሊሱ ክወስደና ክመፅእ ከሎ ኣብ ክፍኣት ከይንፀንሖ፣ ካብቲ ንስሩ ዝርከበሉ መገዲ ወፂና ከይንፀንሖ፣ ነቲ ክንምለሰሉ ዝግባአና ከይተመለስና ከይንፀንሖ ኣምላኽ ሕጂ እውን ይፅዋዕ ኣሎ። እሞ መዝሙር ዳዊት ታኩሉ ግዜ ናይ ንስሓ ጸሎት እንጽልያ መዝሙር 51 ቁፅሪ 10 ወኣምላኽ ጽሩይ ልቢ ፍጠረለይ ጽኑዕ መንፈስ ከዓ ኣብ ውሽጠይ ሓድስ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ድማ ኣብ ውሽጠይ እንታይ ግበር? ሓድስ። ኣቦታት፣ ኣዴታት፣ ኣሕዋት፣ ኣሓት ሎሚ ወኣምላኽ ከምቲ ህፃን ክፍኣት፣ ተንኰል፣ ሕማቕ ነገር ዘይሓስብ ኣብ ልቡ እውን ዘይብሉሲ ንዓይ እንታይ ግበረኒ? ጽሩይ ልቢ ከም ህፃን ፍጠረለይ፣ ሃበኒ። እቲ ጽኑዕ መንፈስካ ድማ ኣብ ውሽጠይ ሓድስ
ክንብሎ ይግባአና። ዳለወ ከይንስእኖ ነቲ ተኸፊቱ ዘሎ ከይዕፀወና ብምንታይ ብሕምቀትና ብምንታይ ብኽፍኣትና ብምንታይ ብዘይምምላስና ከይኮነና ሕጂ ክንሓስብ ይግባአና። ኣምላኽ ፅሩይ ልቢ ፍጠረለይ ፅኑዕ መንፈስ ከዓ ኣብ ውሽጠይ ሓድስ ኢሉ ኣብዛ ምዕራፍ ነንብባ ዘለና ወንጌል ሉቃስ ምዕራፍ 18 ቁፅሪ 16 እውን እንታይ ኢሉ ኢየሱስ ግና ፀዊዑ በሎም መንግስቲ ኣምላኽ ንከምዚኦም ዝበሉ እያ እሞ ህፃናት ናባይ ይምፅኡ ሕደጉ ኣይትኸልክልዎም በለ። መንግስቲ ኣምላኽ ንኸመን እያ ንከምዚኦም ከምዞም ህፃናት እያ እሞ ግደፍዎም ናባይ ይምፅኡ ሕደግዎም። ንሕና ድማ በእምሮ ሰብኡት ብኽፍኣት ድማ ከም ህፃናት ኮይና መንግስቲ ኣምላኽ ንከምዚኦም ዝበሉ እያ እሞ ንዑና ይምፁ ሕደግዎም ናባይ ኣይትኸልክልዎም ክብለና ሎሚ በእምሮ ሰብኡት ብኽፍኣት ድማ ህፃናት ኮይና ኣብ ቅድሚ ኣምላኽ ክንርከብ ይግባአና። ካብ ክፍኣት ካብ ሕማቕ ነገር ዝርከብ ዋላ ሓደ የለን። ጉድኣት ክሳራ እምበር መኽሰብ የለን። ሞት እምበር ህይወት የለን። መርገም እምበር በረኸት የለን። መፀዊ መልእኽትና ኣብ ወንጌል ማርቆስ ምዕራፍ 10 ቁፅሪ 15 ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ እብለኩም ኣለኹ። ነታ ከመርእስ ተጠቐምናላ ልክዕ ንዓ እዩ ደጊምዋ ከም ቆልዓ ከም ህፃን ኮይኑ ዘይተቐበላ ከቶ ከም ዘይኣትዋ። ዝሕጂ እንታይ እዩ? ምርጫ እዩ። ኣቅረብኩ ለከ ማይ ወእሳተ ደይ እዴከ ሃበ ዘፈቀድከ። እንሆ ሓውን ማይ ነቕርበልካ ኣለኹ ኢድካ እንታይ ግበር? ኣብቲ ደለኻዮ ኣብቲ ዝፈቐድካዮ ድማ ይእቱ። ምርጫ እዩ። እግዚኣብሔር ኣየገድድኒ። በዚ ተኸድኩም ንህይወት፣ በዚ ተኸድኩም ድማ ንሞት፣ በዚ ተኸድኩም ንዘለኣለማውነት፣ በዚ ተኸድኩም ድማ ንዘለኣለማዊ ስቃይ ኢሉ መገዲ የሪአና ኣሎ። ኣበይ ንኸይድ? ምርጫ ናህና እዩ። ምርጫና ነፀብቕ። ነዚ ዓለም በእምሮ ኣስተውዓልቲ በእምሮ ብሱላት ኮይና ብኽፍኣት ድማ ከም ህፃናት ኮይና ናብቲ ሰማያዊ ኣምላኽና ናብቲ ተዳልዩልና ዘሎ ናይ ዘለዓለም ናይ ዕረፍቲ ቤት መንግስቲ ኣምላኽ ናብኡ ከነሰባህል ግባአና እሞ በዚ ጾም እዚ እግዚኣብሔር ንኩልና ይሓግሰና። በእምሮ ሰብኡት እንኾነሉ ብኽፍኣት ድማ ህፃናት እንኾነሉ ኣምላኽ ሓይሊ ይሃበና። ባዕልና ንገብሮ ይኮነን። ድለዩ ክትረኽቡ ሎሚ ክወሃበኩም ማዕፆ ኩሓኩሓብሉ ክኽፈተልኩም። ንድለዮ ንፀዋዓዮ ንለምኖ ንኳሓኳሓዮ እሞ እቲ ዝኸውን ድማ ንሱ ኸሪአና እዩ። እሱ ኩሉ እዩ። መስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ኣርእስትና ንመንግስቲ ኣምላኽ ከም ህፃን ኮይኑ ዘይተቐበላ ከቶ ከም ዘይኣትዋ
ብሓቂ እብለኩም ኣለኹ እዚ ምስ በለ እዩ ሓደ ክማፃረ ዝደለየ ናይ ዘለዓለም ህይወት ክረክብሲ ወይ ክወርስ እንታይ ይግበር ኢልዎ ነተን ኣይትዘሙ ኣይትቕተል ኣይትስረቕ ብሓሶት ኣይትመስክር ኣቦኻን ኣዴኻን ኣኽብር ዝብላ ትእዛዛት ትፈልጠን ኢኻ በሎ ነዚኣተንሲ ግድብልካን ካብ ንእስነተይ ጀሚረን ኩለንታይ ገረየን እየ ሓልየየን ኣኽቢረየን እኸይድ ኣለኹ ኢልዎ ናይ ብሓቂ ፈታዊኻ እንታይ እዩ ዝነግረካ ጎደለኻ እዩ ዝነግረካ ንጌጋኻ እዩ ምኽሪ ዝህበካ ጎይታ ድማ ዝኩሉ ገርካ ግን ፍጹም ክትከውንሲ ሓንቲ ነገር ተሪፋትካ ኣላ ኢልዎ ኪድ ዘለካ ኩሉ ሸይጥካ ንድኻታት ሃብ እሞ ሰዓበኒ ሽዑ ፍጹም ክትከውን ኢኻ ምስ በሎ ግን እንታይ ኢሉ ብዙሕ ሃብቲ ነበሮ እሞ ኣዝዩ ሃብታም ነበረ እሞ ብዙሕ ጉሃየ ኢየሱስ ድማ ምጉሃዩ ርእዩ ሃብቲ ንዘለዎም ናብ መንግስቲ ኣምላኽ ንምእታው ክንደይ ጭንቂኣ በለ ምስላ እዚ ሃብታም እቲ ሃብቲ ካብ መን ተቐቢልዎ ነይሩ ካብቲ ዝዛረቦ ዘሎ ካብቲ ሰዓበኒ ዝብሎ ዘሎ ሃብቲ ምድርን ሃብቲ ሰማይን ዘለዎ ግደፎ እዚ ሃብቲ ምድሪ ግደፎ እዚ ናይ ፅባሕ ሰጋዕ መቃብር ምሳኻ ዘይከይድ ወይ ገዲፍካዮ ትኸይድ ወይ ገዲፍካ ዝኸይድ ገዲፍካ ከይከዶ ከሎ ገዲፍካዮ እንታይ ግበር ንዓይ ሰዓበኒ ምስ በሎ ግን ብዙሕ ጓሃየ የብሎ ሃብታም ናብ መንግስቲ ኣምላክ ክኣቱስ ጭንቂ እዩ ምናልባት እቲ ድኻ ድማ ነዚኣ ከይሽቅጠላ ድኻ ድማ ብድኽነቱ ሲ መንግስቲ ሰማይ ክኣቱ እዩ ዝበሃል ነገር የለን ምክንያቱ ብመንፈስ ኩልና እንተ ክንከውን ይደልየና ኣምላኽ ሃብታማት ክንከውን እዩ ዝደልየና ድኻ ብድኽነቱ ክጸድቕ ሃብታም ድማ ብሃብቱ መንግስቲ ሰማይ ክዕፀዎ ዝበሃል ነገር የለን ክንደይ ሃብታማት ድማ ንመንግስቲ ኣምላኽ ብቑዓት ኣለዉ ነቲ እግዚኣብሔር ዝሃቦም ኣብ ጽቡቕ ነገር ዘውዓልዎ ነፍሲ ዝዓደግሉ በረኸት ዝረኸብሉ ዝተመረቑሉ ድማ ኣለዉ እሞ እዚ ሃብታም መንግስቲ ኣምላኽ ኣይኣቱን እዩ ድኻ ግና መንግስቲ ኣምላኽ ይኣቱ እዩ ዘስምዕ ኣይኮነን ብናይ ምድሪ ሃብትን ድኽነትን ዘይኮነ እንታይ ደኣ ብመንፈስ ሃብታማት ክንከውን ጥራሕ ይድለ ዘሎ ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ሰሚዕና ክንገብር ገርና ድማ ክንጸድቕ ዝያዳ ኩሉ ሰሚዕና ድማ ነታ ተዳልያትልና ዘላ መንግስቲ ኣምላኽ መእተዊኣ ክንፈልጣ እግዚኣብሔር ንኩልና ዓይነ ልቦናና የብርሃልና ብርኹም ምሸት ትግበረልና በስመ አብ ወወልድ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ በስም ቅዱስ ስምከ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕረ ሥጋ ነፍስ
بجا كل عالم مسوات دحنتنا مسوات دحنتنا ክርስቶስ ካላምላ በጊ ፋሲካና በጊ ፋሲካና ጎይታ ጎይቶት ልዑል ክርስቶስ በጣሪ ክርስቶስ በጣሪ ምስጋና ይብዛካ በሰማይ በምድሪ በሰማይ በምድሪ እምነትና ንምጽናን ባለዋልዳና ባለዋልዳና መንፈስ በመልአክ ባርኩ ባይና ባርኩ ባይና ዋቤ ሕይወት ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚአብሔር ኃይለየ ፍቅረካየ እግዚአብሔር ሲከውዐይ ዕርደይ መናገፍየ አምላኽይ ዘሃድመሉ ጸጋይ ዋልታይ ቀርኒ ምድሓነይ እግዚአብሔር ኃይለይ ፍቅረካየ እግዚአብሔር ሲከውዐይ ዕርደይ መናገፍየይ አምላኽይ ዘሃድመሉ ጸጋይ ዋልታይ ቀርኒ ምድሓነይ እግዚአብሔር ኃይለይ የፍቅረካየ እግዚአብሔር ሲከውዐይ ዕርደይ መናገፍየይ አምላኽይ ዘሃድመሉ ጸጋይ ዋልታይ ቀርኒ ምድሓነይ እግዚአብሔር ኃይለይ የፍቅረካየ እግዚአብሔር ሲከውዐይ ዕርደይ መናገፍየይ አምላኽይ ዘሃድመሉ ጸጋይ ዋልታይ ቀርኒ ምድሓነይ እግዚአብሔር ኃይለይ የፍቅረካየ እግዚአብሔር ሲከውዐይ ዕርደይ መናገፍየይ አምላኽይ ዘሃድመሉ ጸጋይ ዋልታይ ቀርኒ ምድሓነይ እግዚአብሔር ኃይለይ የፍቅረካየ እግዚአብሔር ሲከውዐይ ዕርደይ መናገፍየይ አምላኽይ ዘሃድመሉ ጸጋይ ዋልታይ ቀርኒ ምድሓነይ እግዚአብሔር ኃይለይ የፍቅረካየ እግዚአብሔር ሲከውዐይ ዕርደይ መናገፍየይ አምላኽይ ዘሃድመሉ ጸጋይ ዋልታይ ቀርኒ ምድሓነይ እግዚአብሔር ኃይለይ የፍቅረካየ እግዚአብሔር ሲከውዐይ ዕርደይ መናገፍየይ አምላኽይ ዘሃድመሉ ጸጋይ ዋልታይ ቀርኒ ምድሓነይ ንጾምጾመ ወናብ ቅርቢ ጸነ ንሱም ጾመ ወናብ ቅርቢ ጸነ
ونتفاكر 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 نتفاكر بيناتنا ونتفاكر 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 نتفاكر بيناتنا نصوم صوم ونفكر بيسانا نصوم صوم ونفكر بيسانا ونتفاكر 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 نتفاكر بيناتنا ونتفاكر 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 نتفاكر بيناتنا نصوم صوم ونفكر بسنة نصوم صوم ونفكر بسنة ونتفاكر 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 نتفاكر بيناتنا ونتفاكر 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 نتفاكر بيناتنا نفس عب أملاخ يمعقوبة هيداوي يلعبنا بخا بقما تيدنسي عبكد ميخا تدفي أملاخي خمو أملخك نقوسي خمو انقسك نفسي نعب أملاخي معقوبة هيداوي يهدعنا بخا كمغما تيدنسي عبكد ميخا تدفي أملاخي خمو أملخك نقوسي خمو انقسك نفسي أملاخي معقوبة أيداوي يدعينا بخا بغما تيدنسي عبكد ميخا تدفي أملاخي خمو أملخك نقوسي خمو انقسك آمين آمين تحقوسلنا آمين صلنايو ጸሎት ተማህለልናዮ ምህልላ እንጾሞ ዘለና ጾም ኣምላኽና ኩሉ ቅድሜኻ ቅቡል ግበረልና آمين ከምቲ ተኣነ ዝፈትዎ ጾም ከምዚ እዩ ዝበልካዮ ከምቲ ንስኻ ትፈትዎ ጾም ገርና ክንፀውም እሞ ንበረኸት ንረድኤት ንምሕረት ዝኸውን ጾም ክኸውን ንስኻ ሓግዘና آمين ካብ ልምድን ባህልን ኣውፂኻ ኣምላኽና ፍጹም ብእምነት ተመሊእና ብቅዱስ መንፈስካ ተመሪሕና ክንፀውም ንስኻ ሓግዘና آمين ኣምላኽና ከም ቃልካ ድማ እንብረና آمين ንበብ ቃልካ ነንብቦ ቃልካ ንሰምዖ ቃልካ ንገረና ቃልካ ንዓና እሞ ሰሚዕና ክንገብር ገርና ድማ ክንጸድቕ ብመንፈስ ክንዓቢ ስኻ ትርከበሉ መገዲ ክንሕዘሉ ሕጂ እውን ንስኻ ሓግዘና آمين ቃልካ ኣምላኽና ብቅድሚኻ
ከሳሲና ኮናኒና ዘይኮነስ ኣጽዳቂና ክኸውን ንስኻ ሓግዘና አሜን ሰላም ኣውዒልካ ንኣኻ ንመስክነካ ሰላም ድማ ሓድረና አሜን ናብ ቤትካ ኣኻኺብካ ንኣኻ እሞ ነናብ ቤትና ድማ መገድሓን መገዲ ሰላም ግበረልና አሜን ኣብ ሕማም ዘለዉ ኣምላኽና ኩሎም ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ እሞ ብዓይኒ ምሕረትካ ጠምተልና አሜን ኣብ ሓዘን ዘለዉ ፃናንዓልና ጠሚዮም ፀሚኦም ዘለዉ ንስዓልና ስጋ ኣብ ነፍሱ ተኣትፍትሓልና ፋሕ ዝበሎ ኣክበልና ኣብ ፀበባ ኣብ እህታ ኣብ ሽግር ኣብ መከራ ዘለዉ ድማ መሰረ ፍጠረሎም አሜን ኣብ ጎዳጉዲ ተኣሲሮም ዘለዉ ድማ ኣምላኽና መቕሖም ሰይርካ ሰንሰሰሎም ፈቲሕካ በቲካ ሓራውፃልና አሜን ዝወለድናዮም ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና አሜን ኣብ ቁብ ነገር ኣብፅሓልና ንዓኻ ዝኾኑ ግበረልና አሜን ኣብ ወፍሪ ዘለዉ ድሓን የትወልና ኣብ አሜን መገሻ ዘለዉ ድሓን ምለሰልና አሜን ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና አሜን ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግበና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣወሳና እንደገልና ካብ ክፋ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋ ኸውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ሰሪየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕፅፍን ድርብን ኮይኑ ይውረድ አሜን ክብርን ምስጋናን ንኣምላኽ ይኹን እግዚኣብሔር ይቀበሎ አሜን ኣብ ሰማይ ይዕረግ አሜን ብሩኽ ምሸት ብሩኽ ለይቲ ግበረልና አሜን ቃለ ሕይወት ይስማዕ ኣብ ስግር ያለና